تنب علينا أي أمر الحبر حقيها توكيلبا وكبود اندي تصوروا ولادنا تبع الفكنا فكوب لسنن أمروا أمانة تسروقي تاريخ اللقبة قانا لا تحنفلو يا همنا أورو يا فرحنا بالخالق الرحمن من العنا قل أورينا من بحرنا يا همنا أورو يا فرحنا بالخالق الرحمن من العنا قل أورينا من بحرنا لا تقاموا تامن قبلها تتمسك بابي تعبولك وتهمم لا تقاموا تامن قبلها تتمسك بابي تعبولك وتهمم بدرها لعقدها كان أكون حيوت هلا ونن بدرها لعقدها كان أكون حيوت هلا ونن ما لقد ولدو ربع فارس قمش رسو يدنن حياة ديما إلى القامة ساكت الكنن إلا بحرنا إيد ورد أماما يا الطبطة ترخ اللي وشم سرايكم ديما من هلا إلا وهبت سراي حزو مكينا سرايكم إلا من هلا إلا وهبت سراي حزو مكينا الجلاها تنبل عما شفر تبعت ونسفتنا الجلاها تنبل عما شفر تبعت ونسفتنا إذا قلت عراف ياتا من أمعيدنا عصر حايس حرينا ما هرقبوا وكرامة عزات أبايل لينا سلام تخطاتلتنا إذا channel كما يتخونوا تنبوك تكونوا ناي ووترو تمنيتنان بحقنا نيوم لو مون كم وترو أقدس زيناتاتنا عالم حزنا لكم متينا لنا كساب مودات هذا ما مسانا كصونهم بخبرون عدمكم نايلو مارستي بمطعن السفح سخوني أقدستي أرستات كنت نقف كنفتنينا بدرجة عالم زكاية زلو أبزو بانا زكاية زلو إيرترا دما بزعب إيرترا دما بزوح أقداس حبري تاكلوا عايزا فيديو كساب موداتا مسايك كصونهم دما بخبرون عدمكم كم وترو ندخل تعرنا لايك بمقبار شير بمقبار سبورت بمقبار سبسكرايب دي قبركم سبسكرايب 300 شحنة بصحية نابلكو نايلو مارسي مجمريا بزا قدا سمع بالك نجمرينا it's gonna be very interesting video let's start here نايدق زولو صقما ديكونه كابوشتا كما تزخل صقم نسيت زياده كون زخل بمبال غليص نيرو دونالد ترامب دماني الى ماسك عركون مدقاف مالتيو اني حنت تسلا ماكينه حداش كغز مخانو نعون متببع حداش تسلا خغزيه بمبال تسفا الى ماسك نخب فتينو مالتيو سو بحبشا نريو زلنا امريكا نعلمنا كتر بشنا فتنت كلاغن وشتاو صقما كافت زلاتو كنتات نخيت وص ممليسو حالي خوي حزا خمزلينا نرزلنا ان امريكا وشتاو دراما دونالد ترامب كل زي دراما سلازلو دما ابكالوت هاغرات زلو تبغسو كمنا بعل يرترا زلو تبغسو حماق نجر نخغبرون غزيه يبلون كتبل تخليخا كل غزيه او وشتاو دراما سلازنبر بزحات هاغرات كم بعل يرترا كي تذكرا نخوصا تخلو زلو حجي ابناي زوبانا كنتات اتوكيره اقداس حبريتا كبكميه بفلاي امريكا تخدو زلا ابزوبانا زغبر زلو مبال دما كنركن فتنينا مجمريا كل سب ريو زلو بوخجم مثلا በዚያ አካባቢ ከዚያም ወታደራዊ እንቅስቃሴዎች ጨምረው ታይተዋል። የአሰብ ወደብ ከመቶ ዓመታት በላይ ለሚሆን ጊዜ የኢትዮጵያና የንግድ መተላለፊያ ሆኖ አገልግሏል። የኤርትራ ፍላጎት 98% የሚሆነው በሚገባው በዚህ ወደብ በኩል ነው። በኢትዮጵያና በኤርትራ መካከል የድንበር ጦርነት ከተቀሰቀሰ በኋላ ኢትዮጵያ ለዓለም አቀፍ ንግዷ ከሞላ ጎደል የጅቡቲ ወደብ በላይ ለሚሆን ጊዜ የኢትዮጵያ كم نريد لنا قداينا بحري قداينا عصب زبل أجندنا أبي أحمد بزستف حمل كعيز قتل زلو اسكي أبزن اسمع يوم تزقلو زلو بروباغندا تحريو تجو بوليتيكا كتحازو سلو زلو غير اسمع بزي የኢትዮጵያ የባህር በር ባለቤት መሆንና ለመሆን መቼም በፖለቲካው በኢኮኖሚው አጠቃላይ በህልውናውና በደህንነቱ ጉዳይ ሊፈጥር የሚችለው አዎንታይም አሉታይም ጎን አለ እሱን እናንሳው በጥቂቱ አመሰግናለሁ እውነት ነው እንግዲህ
ይህንን ለመረዳት አሁን ያለንበት አውድ ምንድነው የሚለውን ከታሪክና ከመልክዓ ምድራዊ ጉዳዮች ጋር ያያይዘን ስናነሳው አሁን የምትለውን ሀሳብ ለመረዳት ያስችለናል። እንግዲህ ጥንታውያን የዓለም ህዝቦች ኢትዮጵያን የሚያውቋት በውሃማ አካሎቿ ነው። ሕጂ እንታዩ አፍደገ ባሕሪ ዝብል ቶፒክ እቲ ሃገራዊ ሚድያ ናይ ኢትዮጵያ ከም ዝዓበየ ኣጀንዳ ገይሩ ኣብኡ ኣተኲሩ ዝኸይድ ዘሎ ኣወንታውን ኣሉታውን ኣፍደገ ባሕሪ ዘይምህላው ኢትዮጵያ ዝኣመሰለት ሃገር ኣፍደገ ባሕሪ እንተዘይብላ እንታይ ከጋጥማ ይኽእል እንታይ ዓይነት ኩነታት ከጋጥማ ይኽእል ሕቡራት መንግስታት እንታይ ይብሉ ናይ ዓለም ንግዲ ድርጅት እንታይ ይብል የኣፍሪካ ሕብረት ናይ ኣፍሪካ ሕብረት ኣፍሪካ እንታይ ይብል ዝብል ቲዮሪታት እቲ ድራማ ንኽቕፅል ብዝለዓለ መንፈስ እዮም ሰርሑሉ ዘለው እዚ ከዓ public opinion ወይ እውን ናይ ህዝቢ ርእይቶ ናብቲ ኣፍደገ ባሕሪ ዝምልከት ሼፕ ንምግባር ንዑ ንምቕያር ነቲ ህዝቢ ድማ ፕሮፓጋንዳ ወይ እውን ዘይብሉ ነገር ንኽስምዖ ከም ዝስምዖን ናብኡ ክሓስብ ከም ዝኽእል ኣጀንዳ ኮይኑ እቲ ህዝቢ ብዛዕባ ኣፍደገ ባሕሪ ክጓየ ከም ዘለዎ ዝገብርዎ ዘሎ ፃዕሪና ሕልፍ ሓሊፎም ኣብ ኣፍደገ ባሕሪ እንታይ ክርከብ ይኽእል ባሕሪ እንተድህልወና እንታይ መሃለወና ዝብል ከም ትሪእዎ ዘለኹም ኣፍደገ ባሕሪ እንተለካ ኮይኑ ናይ ተፈጥሮ ሓብቲ ከም በዓል ነዳዲ ዲጋስ ክትረክብ ትኽእል ዓሳ እውን ክትገፈፍ ትብል ባሕሪ መሰጋገሪ ካልእ ንግዲ ክትገብር ትኽእል ኩሉ ነገር እዚ ሕልምን ፋንታዝን ናብቲ ህዝቢ ንምሻት እዩ እዚ ከዓ ኣብይ ኣሕመድ ሓደ ካብቲ እናሓሰኻ ሕልምን ፕሮፓጋንዳ ምሻት ክኢላ ናቱ እዩ بس really كم زي manipulate مقبار نجارات التعبابي خامر أي زينات كان ختم بحق تجبر نجارت عريو لك كم زاب قربيت كاسي جردين زلوا فيلا زلوا مكينة زلوا تقينوس إز جزانات ننتزخون نيروسي أبي مدركسنا كندي مبلعنا انتي متخدنا أين يتمكنا مزورنا نابلكا ناي قربيت هبتبو كتم بحق مجمار مالتي حسدنا ترايو خاكالة ترقم يبلون مبارنا زي كله أبقمت بمتاو إيرترا أكم زي عينة كباب ندحر الله خوينا سقمت نغتوسد زي قددا مخنياتنا يقدني كله مبار إيرترا زقبرتو أبزي من البات أبتفل عليه حبريتا سميكم اللغم إيرترا بالسعودية حدا قداسي ديل غير الله وي ديل كتقبر كم تخلنا $1 بليون ديل كتقبر كم تخلي زي نقار جلو مبزحت سب أبزا ريبورت زي عمتيو يوزي زارب جلو زي ديل أنا قن كينوية زي تمت سلام تايب لكم اللغم سعودية أمنا قداسي تهجريا Why, Nizabel? Listen now. Talks in the Middle East to end the war in Ukraine. U.S. Secretary of State Marco Rubio has arrived in Saudi Arabia ahead of talks scheduled with Ukrainian negotiators on Tuesday. It's the first time the two sides are meeting since Washington cut off military aid to Kyiv. Rubio says that he... ናይ ዓለምና ኣገዳሲ sensitive topics ዝበሃል ዘሎ ጉዳይ ናይ ዩክሬን again ከም ብሓድሽ ንሽምግልና ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ናብ سعودية أتيلو كمون ناي يوكرين مراحي زلنسكي السعودية متيلو ناي راشا فلو يلو خدمة نمبل كالاكزي ناب سعودية كاتيو سلازي سعودية شمقاليت ناي تزعابي أب عالمنا زولو شقر دونالد ترامب دما قصر حدا برايوريتي ناتو زولو شمقاليت هاقر كوينا لا أبل عليو دما سعود عرب ناي دونالد ترامب ناي مجمريا قعزو زغبرلو دحري مرجاناتو نسيو كرقاقصو سلازي إزو قد دايزي ناي سعود عرب بقعات ويون جيوبوليتيكاوي صلوا بزوبانا بعالم درجاون اقداسيو بزعبازي اوروباويان كزاربو خلو كاسمعكم ايرترا تقودو زلا منقد دما تشينوتي ناي حسب ديل زبال زلو ترغم زلو مخانو why is this important ابزيا France 24 تقبروا ريبورت رايو International Affairs Editor. Firstly, Philip, why are these talks being held in Saudi Arabia? Well, I think it's a sign that things have moved as far as the talks being held in Europe or in the United States. Saudi Arabia is seen as one of the big, important nations of the world right now due to the fact that it has oil, and that is something that Donald Trump is interested in. That's why he's trying to become more close with Saudi Arabia. It's playing more of an important role in the international front when it comes down to being a negotiator, and that's why these talks are taking place in Saudi Arabia and not elsewhere right now. So انتاي زبل زلو سلمتايو زركب زي اب سعود عرب كجبر زمر زلو نزبل حتى سعود عرب اقداس هاجري اب رئيسنا دونالد ترامب بعلا قداس نزلو هاجري ندادو زلو يا كم دما ندادي ابص الواسلو زلو هفتام هاجر تمنجست هفتام ينزب زلو سلو زغني اب رئيسنا دونالد ترامب اب بوتا زلو هاجريو سلازي ايرترا من السعوديه اتقبرو زلا ديل اب نز كله اب قمت ايتي خاكتريا خلغا one of the
ኣብ ናይ ቼስ ፀወታ ዝበለፀ ስትራቴጂካዊ መጥቃዕቲ ወይ ከዓ ህራም ክትብሎ ትኽእል ኢኻ እቲ ኤርትራ ምስ ኢራን ትገብሮ ምስ ስዑድ ዓረብ ክትገብሮ ሓቂና ዘላ ዲል ማለት እዩ በዚ መንገዲ ክትሪኦ ከለካ ኢኻ ድማ እቲ ርክብ መጀመርያ ልኡኽና ኤርትራ ናብ ስዑድያ ከይዱ ዝገበሮ ዝተባህለ ርክብ ማለት እዩ ኣብ መንጎ ሚኒስትሪ ጉዳያት ወፃኢን ናይ ኤርትራን ሚኒስትሪ ጉዳያት ወፃኢ ናይ ስዑድያን ዝተገበረ በዚ መቃን ክትሪኦ ከለካ ኤርትራ ኪኖቲ ናይ ባሕሪ ርክብ ዘሎ ኪንኡ ዝኸደ ዕላማ ክልዋ ከም ዝኽእል ስለምንታይ ናይ ኣሜሪካ ብሕማቕ ዓይኒ ብኣሜሪካ ትጥመት ሃገር እንድሕር ኮይና ኤርትራ ነቲ ጉዳይቲ ብትክክል ክትቅይሮ እንድሕር ኮይና ንኣሜሪካ ዝቐረበት ሃገር ስዑድያ እንተላ ግብፅላ ስዑድያ ኣለዋ ካብ ክልቲአን ግን ስዑድያ ዝያዳ ቅርበት ከም ዘለዋን ኣገዳስነት ከም ዘለዋን ስለ ዝረኣዩ ኤርትራ ናብ ስዑድያ ዝቐረበ ስጉምቲ ክገብሩ ከለዉ ዋን ኦፍ ዲ ስማርተስት ሙቭ ወይ ከዓ ምንቅስቃስ ነቲ ጌም ናይ ዘሎ ጂኦፖለቲካዊ ፅልዋ ንምቕያር ኣገዳሲ ዝኾነ ተበግሶ ኢና ንርኢ ዘለና ሕጂ ንመለስ ኣብቲ ዲል ዝበሃል ዘሎ ንስዑድ ዓረብ ኣብዚ ዝግበር ዘሎ ዝበሃል ዘሎ ዲል እንታይ ዓይነት ዲል ክኸውን ከም ዝኽእል ዝገልፅ ሓበሬታ ወፂኡ ኣሎ ብቢልዮናት ዶላር ዝትመን ዲል ክኸውን ከም ዝኽእል ንስዑድ ዓረብ ድማ ብጥቕሚ ስዑድ ዓረብ ንሪኦ ሳውዲ ኣረቢያ is investing billions in Eritrea as a port aiming to establish a significant foothold in the Horn of Africa and Red Sea region ስለዚ ንስዑድ ዓረብ ኣመና ኣገዳሲ ዝኾነ ኣብቲ ስትራቴጂ ናይቲ ዞባ ድማ ዝለዓለ ፀብለልትነት ክባዝ ዝኽእል ምዃኑ እዩ ዝንገር ዘሎ ስለዚ ኪኖቲ ክትረኽቦ ትኽእል ቁጠባዊ ረብሓ ኣብቲ ስትራቴጂካዊ ምንቅስቃስ ናይ ስዑድ ዓረብ ልዑል ኣገዳስነት ክህልዎ ዝኽእል እዩ ኣብ ቀርኒ ኣፍሪካ ኣብ ሬትስ ድማ ሙሉእ ቁፅፅር ንክህልዋ ወይ እውን ዝለዓለ ቁፅፅር ንክህልዋ ዝበለፀ ዕድል ክባዝ ዝኽእል እዩ ኦኬ ምክንያቱ ኣብ ፊት ግብፂ ኣብ ሰሜን ናይ ቀይ ባሕሪ ስዑድያን ግብፅን ፊት ንፊት ኣለዋ ባ ስለዚ ኣብኡ ቁፅፅር ኣለዋ ይተሳሜክሰን ኣብ ደቡብ ግን ብትሕትያ የመን ስለ ዘላ ኣማራፂ ስለ ዘይነበራ ተመሊስና ክንሪኦ እቲ ካርታ ዝኩሉ ግዜ እናረኣኻ እንድሕር ከድካ ዝያዳ ዝሰማዓካ ስዑድ ዓረብ ማለት ካብ የመን ንላዕሊ ዘሎ ክሳብ ላዕሊ ክሳብ ጆርዳን ክሳብ በዓል እስራኤል ዝበፅሕ ሃገር ኢና ንርኢ ዘለና ስለዚ ኣብ ቀይሕ ባሕሪ ሙሉእ ቁፅፅር ወይ እውን ፅልዋ ኣለዎ እዩ ወላ ኣብ ስዊስ ካናል እንተደይብሉ ግን ኣብ ላዕለዋይ ክፋል ናይ ቀይሕ ባሕሪ ፀገም የብሎምን ኣብ ታሕቲ ግን የመን ስለ ዘሎ በዚ ከዓ ኤርትራ ስለ ዘላ ነቲ ኣገዳሲ ክፋል ናይ ባብኤል መንደብ ዝኾነ ይኹን ፅልዋ የብሎም ስለዚ ኣብ ኤርትራ ብፍላይ መንገዲ ዓሰብ መፂኦም ዝገብርዎ ርክብ ነቲ ቀይሕ ባሕሪ ሙሉእ ብምሉእ ኣብ ምቁፅፃር ዓብይ ሓይሊ ክቦም እዩ ካልኣይ ድማ ምስ ግብፂ ኣመና ጥቡቕ ዝምድና ኣለዎም ኢና ንብል ኩሉ ግዜ ኣመና ጥቡቕ ዝምድና ድማ ኣለዎም ልዕሊ ኩሉ ግን ግብፂ ንስዊስ ካናል ሙሉእ ብምሉእ ስለትቋፀሮ ኣብ ዓሰብ ክትከውን ከላ ምስ ግብፂ ዋላ ጥቡቕ ዝምድና ይሃልዎ እምበር ሌቨሬጅ ኣብ ልዕሊ ግብፂ ድማ ክቦም ስለ ዝኽእል ንስዑድ ዓረብ ኣመና ኣገዳሲ ስትራቴጂካዊ ምንቅስቃስ እዩ ልዕሊ ኩሉ ካብ ኩሉ ድማ ሓደገኛ ንዖም ኢማራት ዝበሃል ብየመን ኣቢሉ ናብቲ ዓደን ገፁ ይቐርብ ኣሎ ኣብ ሶማሊላንድ ኣብ በርበራ ኣሎ ኣብ ቦሳሶ ዝበሃል ኣሎ ኣብ ዓሰብ እንተመፅኡ እታ ፀወታ ወዲእዋ ኣሎ ማለት እዩ ስለዚ ብንዮ በቲ ናይ ኣብ መንጎ ኢራንን ኢማራትን ቁፅሪ 3 ዘሎ ኣብኡ ክቋፀራ ስለ ዝኽእል እንደገና በዚ ቁፅሪ 2 ናይ ባቤል መንደብ እንድሕር መፅኡ ኢማራት ንስዑድ ዓረብ ኣሸጋሪ እዩ ሓንቲ ብዚያ ክተቕሳስ ደሊ ሃገራት ዓረብ ንሕድሕደን ከመይ ገይረን ክትዓፃፀባ ይኽእላ ዝብል ዘረባ ኣሎ ምናልባት ኣብዚ ስእሊ ፅቡቕ ዘይትረአላ ቀጠር ዝበሃል ኣበይ ኣለ መሲልኩም ኢማሬትስ ምስ በልካ ቁፅሪ 3 ቀጠር ባሕሬን ዝብል ኣሎ ኣብ ዝሓለፈ ቅድሚ 10 ዓመት ወላ 8 ዓመት ኣቢሉ ቀጠር ምስ ስዑድያ ምስ ተባሰት እንታይ ገይሮማ ኮምፕሊትሊ ብሎክ ኣውት ገይሮማ ኢማራት ስዑድያ ኩዌት ኩላቶም ዞም ሃገራት ዓረብ ኮይኖም ንቀጠር መግብን ማይን ከምዚ ኣትዋ ገይሮም ዓፅዮማ ዝነበረሉ ግዜ ነይሩ ስለዚ ንሓትሕዶም እንታይ ክገባበሩ ከም ዝኽእሉ ፅቡቕ ገይሮም እዮም ዝፈልጡ ስዑድያ ብምሉእ ትክል ኣየር ናታ ከልኪላታ ነይራ ናብ ቀጠር ክትከይድ እንድሕር ኮይንካ ብንእው ከይድካ በዓል ኢራን ኮሊልካ ገለገለይ ነይሩ ስለዚ ከምኡ ክገባበሩ ከም ዝኽእሉ ስለ ዝፈልጡ ኩላ ነገር ብጥንቃቐ እዮም ዝርእይዋ እዚያ ንመለስ ጃብታ ኢንቨስትመንት ትበሃል ዘላ በዚ መቃን ክርእይዎ ከለዉ ኪኖቲ ቁጠባዊ ረብሓ ስትራቴጂካዊ ኣገዳስነት ዘለዎ ኢንቨስትመንት ከም ዝኸውን ኢና ንርኢ ዘለና ቁፅሪ 2 geopolitical shift the move challenges the dominance of UAE Turkey and China in the Red Sea trade corridor potentially reshaping regional power dynamics ስለዚ again ኣብቲ geopolitical shift ዝግበረሉ ዘሎ ኣብ ዓለምና ወላ እውን ምስ ኣሜሪካ ፀብለልትነት ክህልዋ ኣሜሪካ ዝያዳ ንስዑድያ ከም ሪጅናል ፓወር ክርእይዋ እንተኮይኖም ስትራቴጂካዊ ሓገዝ ክትገብረላ ክትክእል ኣለዋ ንኣብነት ኣብ ዓሰብ ምስ ኤርትራ ፅቡቕ ሽርክነት እንተለዋ ኮይኑ ነቲ ቀይሕ ባሕሪ ኣብ ምቁፅፃር ዝዓበየ ክፋል ገማግም ኤርትራ 1200 ገማግም ናይ ቀይሕ ባሕሪ ክህልዋ ከሎ ሰዓዲ ስዑድያ ድማ ነዊሕ ኣለዋ ስለዚ ነቲ ቀይሕ ባሕሪ ኣብ ምውሓስ
ዝለዓለ ቦታ ንፃወት ኣለና ብምባል ኣብ ኣሜሪካ ዝለዓለ ኣቓልቦ ክረኽቡ ይኽእሉ እንተደየለ ጂኦፖለቲካዊ ኣገዳስነት ናቶም እናደኸመ ክኸይድ ይኽእል ብመንፅር ቱርኪ ምሉእ ሶማልያ ገማገም ባሕሪ ተቆፃፂሩ ዘሎ ናብ ሱዳን ከኣቱ ዝመጣጠር ዘሎ ሓይሊ ክንርኢ ከለና ዩኤኢ ዝበሃል ከምኡ ኣብ ዝተፈላለየ ዕላማ ሕጂ ድማ ንኢትዮጵያ ጎሳጒሱ ናብዚ ጉዳይ ዝኸይድ ዘሎ ምዃኑ ስለ ዝፈልጡ ስለዚ ነዚ ነገር ክሓፅርቲ ኮይኖም ምስ ኤርትራ ዝግበር ንስዑድያ ኣመና ኣገዳሲ ክኸውን ይኽእል ጂኦፖለቲካል ፓወር ንክኾኑ እንተኮይኖም ሪጅናል ፓወር ክኾኑ እንተኮይኖም ድማ ነዚ ከረጋግፁ ግዴታ ክኾኖም ይኽእል ኢኖም ከምኡውን እቲ ጉዳይ ካልእ ብኢትዮጵያ ዝመፅእ ዘሎ ናይ ባሕሪ ኩነታት ተሪኻ ኢንቨስትመንት ትወርት ናይ ኢትዮጵያ ማሪታይም ጎልስ ገለ እናበሉ ናይ ኤርትራ ላንድ ብሎክ ኮይና ንሕና ገለ እናበሉ ኣብ ኤርትራ ዘጥምትዎ ዘሎ ንዕዑ ጠቕላላ መዕፀዊ መዛዘሙ ክገብርሉ ይኽእሉ ሪጅናል ራይቨልሪ ቀንዲ ኣገዳሲ እዚያ ሪያድስ ፕሌይ ሜይ force the UAE, Turkey, and China to reassess their strategies, intensifying competition over the influence of the Horn of Africa maritime corridor. ስለዚህ ቻይና ዝበሃል ሃገር እውን ኣብዚ ቦታ እዚ ሪጅናል ፓወር እዩ ብፍላይ ቻይና ኣብ ስዊስ ካናል ዓብዪ ኢንቨስትመንት ኣለዎ ምስ ግብፂ ኮይኑ እውን ስለዚ ኣብ ባቤል መንደብ ምስ ጅቡቲ ፅልዋ ስለ ዘለዎ again سعود عرب مس China نቻይና ክቋፀር ወይ ገለ ማለት ኣይኮነን ግን again ናቱ ረብሓ ከውሕስ ፓወር ሪጅናል ፓወር ካውንስል ዝደሊ ንሱ ነቲ ናይ UAE ናይ ተርክ ናይ ቻይና ንምውድዳር ተኮይኑ ግድን ክገብርዎ ዘለዎ ምንቅስቃስ እዩ Somaliland implications a stronger as support might divert focus from Somaliland's UAE backed Berbera port ስለዚ Somaliland ዝበሃል ብላብላ ዝክለ ዝግበር ዘሎ ኣብኡ سعود عرب أب حسب الدحرمتيو نتقول كالوت كجبرو زغلو ولا إمارات بتي ناي سومالي لاند جرا تجبرو زلا قصقو عسات نقوله كت قتلو كم تغل معناته حسب أمنا أقدر سبوتا سلزغنا though it could also highlight the value of multiple allied ports in the region كمون نتي كتباونا قداسي economic impact the development of Assab is expected to boost Eritrea's economic stability enhance its defense capabilities and supported by Saudi Arabia ኤርትራን ስዑድያን ዝኾነ ይኹን ፖለቲካዊ ፀገም ኣጋጢሞን ኣይፈልጥን መብዛሕትኡ ግዜ ዝረዳድኣ ክብረት ዘለወን እየን ናይ ስዑድያ ግን ምስ ኤርትራ ምስራሕ ማለት ነቲ ቀይ ባሕሪ ኣብ ምውሓስ ዝበለፀ ዕድል ክፈጥር ይኽእል እዩ ስለዚ ግብፂ ምናልባት ዝለዓለ ረብሓ ክህልዋ ክእል ኣብ ኤርትራ ኣብ ዓሰብ ንኽትህሉ ግን ቁጠባዊ ዓቕሚ ክንዲ ስዑድያ የብላን ስለዚ ስዑድያ ዝያዳ ግብፂ ከም ሃገር ክሪኣ ከለኹ ስዑድያ ንክትገብሮ ደስ ይብሎም ስለምንታይ ስዑድያ ምትእምማን ስለ ትፈጥረሎም ንዖም ዝያዳ ስለዚ ኢትዮጵያ ዝበሃል ሓይሊ ከይኣቱ ንስዑድያ ንሕና ፀጋታት ተደይብልና ኣብዚ ክንገብር በጃኹም ወላ ወታደራዊ ዓቕሚ ተደሊና ንሕና ክንሕግዘኩም ንኽእልና ተባሂሎም እቲ ኣብ መንጎ ስዑድያን ግብፅን ዘሎ ጥቡቕ ዝምድና ምስ ኤርትራ ኣብ ዓሰብ ገለ ንክገብሩ ክሕግዞም ይኽእል እዩ ዲፕሎማቲክ ሌቨሬጅ ድማ ሳውዲ አረቢያስ growing presence positions it as a key mediator and power broker ስለዚ እዚ ኩነታት እዚ ንስዑዲ ዓረብ ዝለዓለ ሓይሊ ክባዝ ዝኽእል ኩነታት ምዃኑ ንርኢ ስለዚ እቲ ምንቅስቃስ ዝግበር ዘሎ ንመን ክሕግዝ ዝኽእል ንኤርትራ ጥራይ ንኤርትራ ብዙሕ ቁጠባዊ ረብሓ ከምፅኣላ ዝኽእል ኣብ ልዕሊ ምዃኑ ንስዑድያ ኣመና ኣገዳስነት ዘለዎ ኢኒሽቲቭ ኢና ንርኢ ዘለና ስለዚ ኣነ ከም ዝመስለኒ ስዑድያ ነዚ ነገር እዚ ካብ ነዊሕ ከም ትደልዮ ዝነበረት ፍሉጥ እዩ ኤርትራ ግን ክትህብ ስለ ዘይትደሊ ሕጂ ግን እቲ ዝኽየስ ዘሎ ኩነታት ይረአ ስለ ዘሎ ሜይቢ መንግስቲ ኤርትራ ኣብቲ ደብዳቤ maybe this is the time بحدا كنسرع نخل زبل سيجنال ذهبهم كون يخل زبل امنت علني بحفشة كاب كل خاب على السعودية قال لك رخلو إيرترا نفسها كاب زي هجرات جاتا كاب سعودية يكون كاب جبسي نفسها خدك على خلط خل هجرية مهنياتو حدا كوا قوم زخلت بوني يلا زخوني يكون أجندة يلا كم زنا إثيوبيا أفضل بحر هيكايا كت المكاز اللي تقوله 100 خاميتي طب جهول الله إثيوبيا زخوني عدل تبعت إيرترا امباي هبني أي وصيني نختبل زلوا تقوله اسكا كندا ኤርትራውያን ኣለኹም ኣብ ደገ ባሕርና ኤርትራ ንኢትዮጵያ ክትጥቀም ኢሎም ድሕሪቦማ ሓይሊ ባሕሪ ንክትሃንስ ተሂቦማ ብሰላማዊ መንገዲ ተጠቂሞም ምስ ኤርትራ ተኣማሚኖም ክኸዱ ይኽእሉ እዮም ዝብል እምነት ዘለኩም እስከ ክንደይ ኢኹም ትፈልጠኩም ኣነ ንኢትዮጵያ ዝኾነ ይኹን ኣክሰስ ተሂባታ ከምዚ ንኣብነት ጅቡቲ መሬት ናታ ንኣሜሪካ ንፈረንሳ ንካልኦት ይባላ ውፁእ እንድሕር ኢላቶም ግን ክወፅኡ ይኽእሉ እዮም ኢማራት ንኣብነት ኣብ ደገ ባሕሪ ሒዙ ነይሩ ውፃእ ምስ ተባህለ ወፅኡ ካብ ግብፂ እውን ካብ ዓሰብ እውን ውፃእ ምስ ተባህለ ወፅኡ ኢትዮጵያ ዝበሃል ሃገር ኣትዩ ውፃእ ተባሂሉ ክወፅእ ይኽእል ዶ እዚኣ እስከ ግምትናትኩም ኣነ ብናተይ ግምት ኢትዮጵያ ዝእመን ሃገር ኣይኮነን ውፃእ ኢልካዮ ክወፅእ ዝኽእል ኣይኮነን ምክንያቱ ዘይናቱ ዝጥምት መንግስቲ ስለ ንርኢ ዘለና ኦኬ ምናልባት ኤርትራ ነዚ ጉዳይ እዚ ኣቐዲማ እውን እኮ ትዛረበሉ ነይራ እዚኣ ዘረባ እስከ ስምዕዋ second question is Assab was a free port Massawa was a free port to Ethiopia. This was declared early 1991.
we believe these ports should be free not only for Ethiopia, for everybody else who wants to use them. That's our policy. It's not a problem of conflict. It wouldn't be a cause of any conflict. Any sensible person who believes that there is a country landlocked and one has gotten access to the sea, why shouldn't the complementarity of the interests of both countries demand or dictate the free use of these ports? And with globalization taking everyone else by surprise, I don't see why the issue of ports should become a problem. بعفشة انتي زبل زلو الزودب ني إثيوبيا نخطة دخل كفوتي نيرو بنات كتقملو يخلو نيروم يوم سلازي ما نمزخل كلام حيلي لان إثيوبيا مس يوم كتقملو يخلو يوم سلازي زخل كلام حيلي لان نتودب كتقملو ودب عسب نخطة قملو أوبنين عطاتهم بمبال أبشن شاتهم انتس أنشو عتن زبالو زربايزي جن ودبناتهم أجمال يستيولو بمبال ملزيناوي بجبتي بليونات مخفال عشان كاب نيرترا سنتيم عورتين هبوم نساتهم طبعا نخموتو 5 سنتيم كنبوم يبلنا زبل بوليسيناتو نذكرينا إيرتريان بريس أقدس تحبريتاو ناوتينيرو أبكل تشحن 10 شمنتن أبتسم مع زقبرو لزنبري منقس إيرترا كاب عسب نادي سابا زخيد أويل بايبلاين بمريض زخيد ندادي كندي بمخاين ببوطاتن كتقبر مو أبزخون يكون ساقم كقات مكازغل بتحت مريض كخيزغل بايبلاين كاب عسب ني أدي سابا كخيزغل نخو قبر تسمامي أمنيرو إيرتران إثيوبيا من اسكابيو مبتعت أبدأ لحدا تقامي شعبيها كو إيرترا تلمع سلا زي دلي زخون يكون حسابات نو يزبل نو إثيوبيا أبيها سلامتاي حساب أبقلنا بمسدل دل أبي بوتا دروا عقم غيرو نحسب كوسد مدب سلا زنبرو لذي تسمم حجي كل نجار حجي بريه لنا بمبال Eritrean Post أوتي ونيرو the pipeline was designed to transport لذي ندادي كاب بمراخب مسمزة بزحات أجرات كم زقبرو نتينا transport واقع أتبقوا كجودل زغل بوحس من قد كم زغيت كجبرو زغل سلز نبرة إثيوبيا أمانة أقداس نجاري نيرو جن so the proposal emerged during a period of improving relations in 2018. Financing for the pipeline was expected to come from UAE finance كجبرو مهنياتو سعودية إثيوبيا كاب UAE نداد سلز جز أكندي ماتيو بترانسبورت زغيت كاب عسب كتا نبدي سابا 5 خيط كجبريو نتي من قد ما UAE finance كجبرو تحاسب نيرو كابيرترا 7 كيلومتر ترايك خيط زغل مالتيو زعبية كيلومترات أبي إثيوبيا خيط such infrastructure projects نخلتين هجرات أمانة مجال نيرو however كمزرانيا the potential realization of this project was undermined by Ethiopia's underlying intention to size ASAB by forests لذي now it all makes sense يلو قلت وانيرو لذي كل زنريو زلنا تي كفا ما تحسب زنبري إثيوبيا مخانون مسجزية دما إفرن كل نجار ناتجه يمت كم زلهم ردايد لي قات جنرال صادقان ገብረትንሳኤም ገለ መራሕቲ ህወሓትን ደገፍቶም ጀነራላትን ምስ ሻዕብያ ቀጥታዊ ርክባት የካይዱ ከም ዘሎም እቲ ጀነራል ገሊጸሎም ኣብ መንጎ ኤርትራን ኢትዮጵያን ዝውላዕ ሓዱሽ ኩናት ድማ ኣብ ጸጥታ ቀይሕ ባሕርን ዞባዊ ቀርኒ ኣፍሪካን ከቢድ ሳዕቤናት ከም ዘሎ እቲ ጀነራል ገሊጸሎም እቲ ኣባል ካቢኔ ጊዜያዊ ምምሕዳር ትግራይን ምክትል ፕሬዚደንት ዝኾነም ጀነራል ኣብ ዘውጾ ጽሑፍ ትግራይ ዳግማይ ናብ ዓውደ ውግእ ከይትምለስ ዘለዎ ስጋት ኣስፊረሎም ኣብ ዝኾነ ህሞት ኣብ መንጎ ኢትዮጵያን ኤርትራን ኩናት ክውላዕ ይኽእል እዩ ዝበለ እቲ ጀነራል ድሕርቲ ብክልተ ሕዳር 2022 ኣቋጽር ኣውሮፓያን ዝተፈጸመም ስምምዕነት ሰላም ፕሪቶሪያ ኣብ መንጎ መንግስታት ኢትዮጵያን ኤርትራን ዝነበረ ምሕዝነት ቀስ በቀስ ብምንቁልቃሎም ናብ ኩናት ምእታው ዘይተርፍ ዝመስል ይብል እቲ ኣብ እዋን ኩናት ትግራይ ኣብ ጎኒ ፌደራላዊ መንግስቲ ኢትዮጵያ ብምዃን ኣብ ልዕሊ ህዝቢ ትግራይ ጆኖሳይድ ዝፈጸመ መንግስቲ ኤርትራ ነቲ ኣብ ውሽጢ ህወሓት ተፈጢሩ ዘሎ ፖለቲካዊ ምግብማዕ ይምዝምዞ ከም ዘሎን ዝተሓባበርዎ ፖለቲካውን ወተሃደራውን መራሕቲ ትግራይ ከም ዘለዎ ድማ ጀነራል ጻድቃን ከሲስዮም እቲ ምክትል ፕሬዚደንት ጊዜያዊ ምምሕዳርን ሓላፊ ህንጸት ዲሞክራታይዜሽን ዘሞኽል ምሕደራን ትግራይ ዝኾነም ጀነራል ጻድቃን ገብረትንሳኤም ምስ ፌደራላዊ መንግስቲ ጥቦ ዝምድና ኣሎ ኢሎም ብገለ ኣዘዝቲ ሰራዊትን ገለ ጉጅለ መራሕቲ ህወሓትን ይንቀፍዮም ኣብቲ ህወሓት ናብ ክልተ ወገን ዝኸፈለ ፖለቲካዊ መስሓቡን ምስቲ ሓላፊኡ ዝኾነ ፕሬዚደንት ጊዜያዊ ምምሕዳር ጌታቸው ረዳውን ከም ዝወገነ ዝፍለጥ እዮም ጀነራል ጻድቃን ኣብቲ ኣብ ፈለማ ሕዳር 2020 ዝተወልዐ ደማዊ ጆኖሳይዳር ኩናት ትግራይ ሓደ ካብ ላዕለዎት ኣዘዝቲ ሓይልታት ምክልኻል ትግራይ ኮይኑ መሪሑ እዮም ኣብቲ ካብ 1998 ግዛብ 2000 ኣቋጽር ኣውሮፓያን ዝተኻየደ ደባዊ ኩናት ኢትዮጵያን ኤርትራን እውን ኢታማጆር ሹም ሓይልታት ምክልኻል ኢትዮጵያ ኮይኑ መሪሑ እዮም እቲ ህይወት ዓሰርታት ኣሽሓት ዝቐዘፈ ደማዊ እምበር እዚ ጀነራል እዚ ኩሉ ግዜ ንኤርትራ ከሰይጥን ገለ ካብቶም ብኣቢ ኣሕመድ ኣብ ምስይጣን ናይ ኤርትራ
ዝለዓለ ኣጀንዳ ተዋሂብዎ ዘሎ እዩ ሓንቲ ኣርቲክል ድማ ኣብ ሓደ ጆርናል ጽሒፉ ለንቀነ እቲ ኩሉ ግዜ ንኤርትራ ንምስይጣን ቀዳማይን ኩሉ ግዜ ከም ኣጀንዳ ዝጥቀመሉ እዩ ገለ ካብቲ ዝንቡዕ ዘረባናቱ ግን ዘገርም እንታይ እዩ escalating tensions ኩሉ ግዜ ነጋሪት ናይ ኩናት ዝእውጅ ነዊሕ እዋን ኣንጻር ኤርትራ ሽግር ንምህላው ጥራይ ዝገብር ዝነበረ እዩ እንታይ ይብላሎ ቴንሽን ወጥራ መንጎ ኤርትራን ኢትዮጵያን እና ዓበየ ይኸይድ ከም ዘሎን ትግራይ ድማ ማእከል ናይቲ ክትከውን ከም ዘይብላ ክትከውን ከም ትግደድ እዩ ዝነግር ዘሎ ትግራይ ብፍላይ ኣብ መንጎቶም ኩሎም ሓይልታት ዘላ ስትራቴጂካዊ ልዑል ኣገዳስነት ዘለዋ እዩ ዝብል ኣይደኖ እንታይ ዓይነት ርእሲ ዘለዎ ትግራይ ኣብዚ እዋን እዚ ብዛዕባ ኩናትን ስትራቴጂካዊ ምድላዋትን ሕሉፍ ሓሊፍዎ እንታይ ይብል እስከ ትግራይስ ሚሊታሪ ስትሬንግስ ትግራይ possesses a substantial, well-trained and experienced military, making it a critical player in any Ethio-Eritrea conflict, though it prefers peace. نبى حق زي سبزي كابينات كربح زخل سب مخان بزي خاتفلت. حزب تجراين كنا ناي تجراين بمليونات سب تقتيلوا من تبع هلا قالوا حجي خان تبلا له تجراي حيال وتدروا عام له وتدروا عام خاكوا بيدو كوي كنا زلوا مستوى واحد مسير ترى ركب على وز بهذا زلوا يزلوا. سلازي again نتجراي كم مقامري كاردي تكمل كم زولين عند رجالنا. This effort to urge سلام نخمس تعرف جبرالو تجراي strategic importance فلوي أقدر سنتنا strategic كم زلوا غيري دزارب. تجراي's geography, cultural and historical positions bordering Eritrea, Sudan, Amhara. تجراي انتهي كل دي ولا حجر قاير دهنن يعني بزخونه makes it vital to regional stability and target to conflict plans. Eritrea's predator behavior كل جزء ما نيرترا كنا كفنا جدنيو إيرترا كل جزء شجر فتاريتها بزبل نادق عجمين إيرترا خصص مراحين عن رجالنا Eritrea's government أبت إسرا كلتن استخايرة وج منقول إثيوبيا خوينو بزوج عجم فترة مخانون أبت عجمات نتي نسوز مولا زلوا دموز خفرة زلوا نتي نايبل سجنا من السجن كميلو كقبلة يدلنيو Eritrea's dilemma Eritrea needs Tigray's support to survive a war against Ethiopia. What a joke, man. دايب لالسكي تجراي سي إيرترا سناي تجراي حاجة زي دليا كاب إثيوبيا نزمت سكينات نقدحن إيرترا ترى تدليا ما نم حيلة دلياني يس تجراي حاجة زي إيرترا قد اللي غلي إيرترا جن أنصار إثيوبيا يكون أنصار زخون يكون حيلي ناي زخون يكون دقف كده اللي تخل حاجة يكون تن حجي إتي عجو أمان أي بزي حزلو يتاتو رداون تزاري بنيرو لان كان بزعبا ركب من الشعبية من يكايد كم زنبره كونسرن إذا متفقنا نزي ناخوينات كي يعبي كوكالات حلفوا ناخوينات كي يعبي مالنا راح زوت الفصل زي خونا جن تجراي نافزيد ليا خوينات بزيد اللي تاكي تعطو مقباري تعامي تفقد اللي عامنا تفقد لنا نجزيو زي لنا تلني كم تفلتوا مسير ترى قدم almost 3 عامات كوابي ركب إنشيت غيرنا نيرنا سو أربعة سو نحس كوابي صبوا زبار ركب نيرنا مسير ترى زنورنا ركب أنصار قال زبار ركب كفتر دليت يبلين كده مثلنا إيرترا من قصون استخونه مش كله طفاته قبل عيد الحزب تجراي فتصموا كله عين الطفات كده سلام كفتر دليت لنا نمحوا من جورو من قصاص لقنا هالي صلاي وكل أنفتنا تتنققها ناتج أنا أخذت نور الهنات تفنقلتنا كاب إيرترا زحزوا بجزاتون زملسوا كنملس إيروبس أدياوس أحساس الجلاس وسات بوزحلو سلازي some sort of rapprochement مس كله أفلا لينا قبل عليها استفدت أما بجبنات مكحدون يهونا مرسعون يهونا ركب كم تصمم لنا زبل أمنت نيرني حزون كل خلله جوائن زجبرة زبل كم تستوى عليهم كويس زجبرة تاجوا أي بعلاش حق والنتي بالله بنا يحو حتى كشابيا جا يسرانو هوات بتشاسايون TDFM بقلص أوتوتو جوايا الرجون هوات لما يدقف بلوكاتنا قربت زجمرو TDFM كشابيا جا يسرانو لا سنت أنا شونو متتاجلوا تنجي يتجراين إذا حجي كادرتاتنا عبي بزسف حمل شرط قبر وزلويو هو حد مش عبي يسرح كم زلو أقدمنا حبيرنا نيرنا حجي دما ترقاقي زلو نابلي يمزار بزلو أبي أحمد دما حنت زيد ليا زنبرت حيل انتا نيرا هو حد مش عبي يسرح سلمتاي الأماناتو نت هو حد صفافيعو نت سراويت أبقون بعال جيتاتشو ردا غيرو
ንዕዑን ኢትዮጵያ ምስ ኢትዮጵያ ተጠቂሙ አንጻር ሻዕብያ ነዚ ሰራዊት ተጠቂሙ አንጻር ሻዕብያ ቡጌሩ ክታኾስ ይደሊ ነይሩ ድሕሪኡ ንሻዕብያ ገለ እንተዳኺሞም ለይቲ ናይ ኦሮሞ አሰልጢነ ዘለኹ ሰራዊት ሒዘ ዓሰብ ንመቆፃር ክጠቕመን ንኽእል እዩ ዝብል ካልኩሌሽን ናቱ ኣብዚኣ መይታቶላ መይታቶ ከም ዘላ ድማ ኣብዚ ካ ትፈልጥ ሕጂ ብኩሉ ከነተሓዞ ስለ ዘለና እዚኣ ስምዕዋ ዳን ሰለስተ ጀነራላት ስራሕ አጊዱ እቶም ንጉባኤ ዘካየዱ ጉጅለ ህወሓት ዝወገኑ አዘዝቲ ሰራዊት ዝዝዎ ዕጡቃት ድማ ብሓይሊ ንምምሕዳር ከተማ ዓዲግራት ከም ዝተቆፃፀርዎ ተሰሚዖሎም እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ቤት ጽሕፈት ህወሓት እውን ፕሬዚደንት ጌታቸው ረዳ ነበር ፕሬዚደንት እናበለ ብምስዋም እቲ ኣብ ልዕሊ ሰለስተ ጀነራላት ዝሓለፈ እገዳም ነፂግዎን ተግባራውነት ኣይክህልዎን ኢሎም ፕሬዚደንት ጌታቸው ረዳ ትማል ኣማስዩ ኣብ ዝሓለፈ እገዳም ጀነራል ዮሃንስ ወልደ ጆርግስ ጀነራል ምግበይ ሃይለን ጀነራል ማሾ በየነን ሰራዊት ካብ ምእዛዝ አጊድዎም እዮም እቶም ሰለስተ ጀነራላት በወንዱ ኣብ ትግራይ ግጭት ሕድሕድ ንምውላዕን መናእሰይ ትግራይ ናብ ዘይተደለየ ምጥፍፋእ ክእትውን ብዘኽእል መንገዲ ሰራዊት ተጠቂሞም ይንቀሳቀሱ ከም ዘለዉ ይከይስዎም ይኹን እምበር እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓትም ንዕኡ ዝድግፉን ብጀነራል ፍስሓ ኪዳኑ ዝምራሕ ቢሮ ሰላም ፀጥታን ግን ነቲ ውሳነ ፕሬዚደንት ጌታቸው ረዳ ነፂጎሞሎም ኣብ ትግራይ ጀሚርናዮ ዝበልዎ ሕጊ ናይ ምኽባር ስጉምቲ ክቕፅል ምዃኑ ብምርግጋፅ ኣብ ልዕሊ ግዝያዊ ምምሕዳር ትግራይ ዝወስድዎ ስጉምቲ እውን ከም ዝቕፅልልዮም ብግልፂ ኣፍሊጦም ዘሎም በዚ ድማ ካብ ትማል ምሸት ጀሚሮም ዝዝዎም ዕጡቃት እናንቀሳቀሱ ዘምሸዩ ኮይኖም ሎሚ ረፋድ ድማ ንዋና ከተማ ዞባ ምብራቅ ትግራይ ከተማ ዓዲግራት ነቲ ግዝያዊ ምምሕዳር ብሓይሊ ተቆፃፂሮሞሎም መፍትሕ ቤት ጽሕፈት ከንቲባ ከተማ ዓዲግራት ብሓይሊ ዕጡቃት ተቆፃፂሮምን ማዕፀ ሰይሮምን ብኣቶም ዝተመደበ ከንቲባ ድማ ነቲ ቤት ጽሕፈት ከም ዝተረከበ ይተረጋጊፁ ዘሎም ህዝብታ ከተማ ብፍላይ ድማ መናእሰይ ድማ ከበድቲ ተቃውሞታት ዘስምዑ ዘለዉ ኮይኖም እቲ ዝረኸብናዮ ሓበሬታ ከም ዘመላኽቶም ስልጣን ህዝብን መንግስትን ብሓይሊ ክትቋፀሩ ገበንም ሰራዊት ኣብዘ ምልኮተሉ ኹዘ ይኮነን ንሓደ ጉጅለ ጻምእ ስልጣን ተባሂሉ ምስ ህዝቢ ናብ ምጉናጽ ከኣትየብሉን ካብቲ ብሓይሊ ዝሓዝከሙ ምምሕዳር ከተማ ዓዲግራት ውፁ እናበለም ድምፁ ምስማዕ ጀሚሮሎም እዚ ብሓይሊ ስልጣን ግዝያዊ ምምሕዳር ምግበይ ሃይለን ስንታይና ንርኢ ዘለና እቲ ባእሲ ኪኖ ፖለቲካ ኪኖ ዘረባ ኪኖ መደረ ናብ ኣክሽን ገፁ ሓሊፉ ከም ዘሎ ኢና ንርኢ ዘለና እዞም ሰለስተ ወታደራዊ መኮንናት ወይ ሓለፍቲ ናይ ኣበይ ቦታታት ከም ዘሎ በታ ዓዲግራት ዓድዋ ዘሎ ምስ ኤርትራ ርክብ ዘሎ ቦታታት እዮም ዘለው ስለዚ እቲ ኩነታት እናነፀረ ይድመጽእ ዘሎ ኩናት ተለኾ ድማ ኣብ ኢትዮጵያ ናይ ፋኖ ጥራይ ዘይኮነስ ኣብ ትግራይ እውን ኩናት ኩሉ ከም ዝኽእል ዘተንብህ ኣቢ ዝኾነ ይኹን ናብ ኤርትራ ስጉምቲ ክወስድ ሓሳብ እንተሎ መጀመርያ ኣብ ትግራይ ኩናት ክገብር ምክንያቱ ከምዚ ዓይነት ሰራዊት ናይ ህወሓት ከሎ ንዑ ገዲፍ ናብ ሻዕብያ ዝኸይድ ሞቱ ከቀላጥፍ ምዃኑ ስለ ዝርድኦ ዓቕምናቱ ድማ ምዝዮም ይክዕቅኖ ስለዚ ንፋኖ ትንፋስ ዝህብ ኩነታት ክኾን ከሎ ንተጋሩ ድማ ዝበለፀ ዕድል ናይ ሸነ ከምኡቲ ናይ ሶማል ኩላቶም ፅቡቅ ዕድል ይረኣዮም ኣሎ ኣብይ ኣሕመድ ድማ ኣብ መንቀራቑራት ኢሉ ህዝቢ ኸ እንታይ ይብላ ኣሎ ናይ መወዳእታ በቲ ናይ ህዝቢ ርእቶ ክንሰግር ክንፍትን ኢና ነቲ ናይ ኣበይ ኣካይዳት ህዝቢ እንታይ ይብሎ ኣሎ እስከ ንስማዕ ኣብዚ ሓሽከር ነቲ ናይ ረዳ ኣካይዳ እዮም ህዝቢ ዝቃወም ዘሎ ሓሽከር ናይ ጌታቸውን ሓሽከር ናይ ጻድቃን ዋይ ትወሉ ተለዲኹም ውፅእ ትመብዚዩ ዘለኹም ካኢኹም ዝኽእል ቀጥበጥ እምዋ ቀልደ ኣይኮነን እዚዩ ንሕና ኮን ጭፍጨፍና ዘለና ተጋሩ ኮኒ ክንድምሰስ ክንጠፍእ እዩ ዝሓስበና ዘሎ ጌታቸውማ ኣብ ጉርቆጥቋጥ ኮይኑ ከዋግ እንተሎ ይከታተሎ የለ ረኣነ ንስ የወዲዎም ሰራዊትና እምባር ድሕደል ኢኻ ማንም ኣይወዶምን እዞም ከይዕም ዝኸዱ ናብቲ ዓብይ ዝኸዱ ሃፍቶም ብቴሌቪዥን ቅሉሕ ብልና ዝረኣናዮ ደደቢት ከፍ ናበለ ዘረድለና ዘሎ ትክክለኛ ዝሰርሐሎ ደደቢት ሚድያ እዩ ሰላማት ይሕዋተይ መከላኸልያ ናብ ትግራይ እቶም ይሓልውና ዝብሉ ከዓ መፅዮምና መከላኸልያስ ናብ ትግራይ እቶ ይሓልውና ካብ መን ይሕልውና ካብ ተጋሩ ንተጋሩ ክሕሉ ካብ ትግራዋይ ንትግራዋይ ክሕሉ ካብ መን ይሕልውና መከላኸልያ መን ይኻል መከላኸልያ ትብሎ ዘለኻ ናትና መከላኸልያ ማለት እኮ ናትና እዩ ይእቶ ኣድላይ ተኾይኑ ይእቶ ትብሎ ዘለኻ ሲ መን እዩ ንሱ መከላኸልያ ማለት ብሂወትና ሃለና ብትግራዋይነትን ሓዊ ዝጠበሰና ሓዊ ቃልቃል ኣቡል ዘንደልና ዕሸላት ኣሕዋትና ኣኪቡ ቀቲሉ ግፍዓዊ ዝኾነ ቃታት ላቐቲሉ ናብ ገደል ዝወርወረልና 5-6 ኣግዋዝ ኣሕዋትና ረሽኑ ንኸይቕበሩ ንሰሙናት ዝኣክል ኣዴታትና ደቀን ቀቢረን ኸፍል ንኸይበኸያ ዝኸልኸለ እዚ ዝኣክል ግፍዒ ዘብፅሓልና ከም ተጋሩ ካብ ገፀ መሬት ንኽንፀንት በትን በር
كم سب كينات صرا سب سلازخونه تطو كبل الله ونبل انت تبعيلو نسامع كلنا نعو نسرح بتعقمنا زفكرو نسامعنا كلنا بعلي انت غير ግን مسسياس زخون መንገድ ይብልና ርጉዝ መርገቲና ፍርቱ ኢሳያስ ተፍ አለው ምክንያቱ ነትሁሉ ዝኸይድ ለላውነት ሀገር ደፊሮም ያአቱሉ ይመጽሉ ዝባል ቅድም ዝሆነ ይሁን አካል ለላውነት ኤርትራ ዝደፈረን ዘድፈረን እንተልዩ ኢሳያስን መሰርሕ تزيوم يوم توم قالك كم زنة هاجر كتحنا وازخول عقم زلهم قال يوم تزارب زلوا أبي كوين كهاجر كتحنا ملحس كان ختصبق كعقوقن هاجرين تبل كبلوتيكا وعوت والمرغبكا ولا حان تخد جبراب زي تغلب سدت كوفيل كازل لغاسي أب مزيو كتحنا يتغل كتحق زي تغل أفكا محازوكو ولا بلوتيكا هم بسلاتيو زوم سبات زياتهم قل ما مليسهم ناس بيرترا أب هي أبيهم زقبروا لزلوا انتاي زقبر زلو ابي احمد متيو ني سياسي ايسي بمكينه بكورشا متيو ني عد حاله متيو نتا كورسخ بسزب تواغي كويك مت سراويت حيز كويك مت سراويت غتم نيرتراو دم نيرتراو منسي هي وزغد سكات خوينو مسير ترا دوم بالكا كالا يدما لولاونه نيرترا تفيروان دحري سياس كوينو بريزنت سياسات تفيروا تبلتلها من كتحين واشعو سياسي كشطا فتينو ماني خاطري فغا مشتا ويون تلولاونه تدفيروس ماني اتحين ومالتي سخات حين كامالدي أبي أحمد عصب كوسيد ينزبل زلوا كيتكا أبي أتنا تتبلع زل خات مالزي يا أي نسخات حين كانت هاجر مالدي تمال خات قراية عود نسمران تدي أتي ينزبل مسوت تاك أزنا بركة نايزياتهم تروفو تبعي لتشاو يتفلوتي كاز بالله إذا بتقاوم زبال زنا بره ناي مودة ساعة موت ناتو زعوجلو وان بس إحنا لنا أبي عسراي كيد إيرتراي كيد نعاقكم قول لخوتينا زي حساب جيروا بلا غير لما قوليتيكم ساعتنا مودة. Let's go to the good side of the news now. Napti, صبغ زينا كنسجر كنفتنينا. What is that? That I see here from President Awaki, since we had time yesterday, it's very clear that he knows exactly what this country needs. And it's very clear that the people are quite determined to develop and have a sense of self-reliance and self-sufficiency in things. And so today, I was impressed with to the fact that they are innovating themselves. They're not just simply copying from others. And so I came away from this particular visit very excited on the farm visit. ناي بانك لمعت بريزيدنت ناي بانك لمعت ناي افريكا ابي ارترا بس حلو صبوغ زخونه سمعيت كم تسمعون بتزغبر زلو بروجرس ابي ارترا امنا كم استمستن مس ارترا دما عنقو زلو سرح كسرح ناي ارترا كحجزا مخانو بفلاي دما ابتا عود ساعات ابي ابركتو غبر مخانو نغير نيرو قالوا دما يعصفن انس كالوت حشخشخ يلوم بعل بلينكن امريكا حشخشخ يلوم كترف ويم زبل قمت نيرو نغن قالوا يعصفن درو حدا قداسي معراف تغيرو خمزلو كرينا وريزات زي من البات اب سوشيال ميديا ريكم لهم one of the most interesting deal ناي زحقو سنسم انتلو زيو بانك لمعات افريكا مسيرترا ناي 5 ناي 10 مليون دولار سممع غيرلو اتسممع دما اب ساعات تكريو قد حجي ناي 5 مليون سممع مسيرترا غيرو خمس نبر ذكريو نتي اب دكم حرز هنزلو بسولار زسرح ساعات نمفتار زاكلنا يروح جدما توسخنا 10 مليون ديل غير خمزلو significant step toward advancing Eritrea's energy development goals. The government of the state of Eritrea and African Development Bank have signed a 20 million agreement to support the country's energy sector. The funds will be allocated to the construction of a solar energy system in the western part of the country. Which is good. During the signing ceremony, Dr. Georgis Takhlonkel, كم دراهم نتكونتات بوغن إيرترا دكتور Georgis Takhlonkel كم زفرملو يزن الجرزلو انتاي زبلني روحانتي أرسني رادراغوا. Okay, it's worth recalling that إسرا the Ministry of Finance and National Development signed a protocol agreement with the African Development Bank to implement the Dekam Hare 3 megawatt solar photovoltaic project valued at approximately $50 million. ስለዚህ محجون اب 5 مليون ديل تغيرو 5 نبر ذكريو كمون the project will be directly linked to the Gigo power plant and expected to complete by 2026. wow ስለዚህ ናይ ኤርትራ ፓወር ሲስተም ወይ ውን ሰዓት ናይ ኤርትራ ንምዕራይ ባንክ ልምዓት ኣፍሪካ ዝገብሮ ዘሎ ኣበርክቶን ኣስተዋፅኦን ናይ ብሓቂ ዘሐጉስ እዩ ተስፋ ንገብር እዚ ኩነታት እዚ ናብ ዝበለፀ መድረኽ ነቲ ናይ ሰዓት ሕቶ ናይ ህዝቢ ኤርትራ ጠቕላላ ንሓዋሩ ፍታሕ ንክኾነሉ ስለምንታይ ከምኡ ንብል ዘለና ሰዓት ማለት መሰረት ናይቲ ኩሉ ክኽየዶ ዝኽእል
ቀንዲ كم دم لا يكون طبعا كتب له تخليها ስለዚህ እቲ ሃገር ክትምዕብል እንታይ ኮይና ክትግስግስ እንታይ ኮይና ሰዓት ናታ ክሕይል ክኸላሎ ሰዓት ናታ ክሕይል ድማ እዚ ዝግበር ዘሎ ተበግሶ ልዕሊ ማንም ነቲ ሃገር ከጥና ከድልያ ዝኽእል ስለዝኾነ እንኳ ሓጎዘካ ህዝቢ ኤርትራ መንግስቲ ኤርትራ ብዝገብሮ ዘሎ ኣብዚ ሪኢና ነርና ምናልባት ኣብዚ ሓለፈ ሸር ገይረ ነይረ ድሮቲ ናይ ከተማ ኣስመራ 24 ሰዓት እቲ ሰዓት በቲ ጀነሬተራት ኣበለዛ ዝመፀ ብትሕባር መንግስቲ ቻይና ዝግበር ዘሎ እዩ ከምኡ ድማ ኣብ ሕርጊጎ ዝግበር ዘሎ ምስ ምትሕባር ናይ ቻይና ኪላታት ንዕኡ እውን ንምብርባሩ ይግበር ስለ ዘሎ ብፍላይ ባፅዕ ኢንዱስትሪያል ሃገር ከም ምዃና ከተማ ምዃና ምስቲ ናይ ሲሜንቶ ዶ ናይ ኑራዶ ናይ ካልእ ናይ ወደብ ኣገልግሎት ዘሎ ሓያል ዝኾነ ሰዓት ክህልሎ ሃሩርካ ስለ ዝኾነ ንቱሪዝም እውን ሰዓት ስለ ዘድልየ ካብቲ ዓዲ ኤርትራ ናብ ፅቡቕ መኣዝን ትኸይድ ኣላ ክንብል ከለና ንኸነጋንን ወይ እውን ከነፀባብቕ ኢልና ኣይኮናን ብሓቂ ኤርትራ ናብ ፅቡቕ ገፃ ዘኽይድ ኩነታት ስለ ንርኢ ዘለና ኢና እንድሕር ሕቶ ናይ ሰዓት ተፈትሑ ኣብ ኤርትራ ኩሉ ትካል ንክፍታሕ ዝቐረበ እዩ ምክንያቱ እኹል ዝኾነ መበገሲ ስለ ዘለዎ ኤርትራ ፈርዲኹም ኣለዎም ኩሉ ነገር እቲ ዝዓብየ ፕሮጀክት ገይራቱ ስለ ዘላ ኩሉ እዚ ዲጋታት ብኢሪጌሽን ሕርሻ ንክገብር ሰዓት ስለ ዝሓፅሮም ኤሌክትሪክ ስለ ዝሓፅሮ እቲ ዲጋታት ከምቲ ዝድለ ውፅኢት ክገብር ዘይከኣለ ስለዚ ሕቶ ናይ ኤሌክትሪክ እንተተፈትሑ እቲ ካልእ ኩሉ ኣብ ኢድና እዩ ናይ ማይ ፀገም ኣሎ ኣብ ገለገለ ከተማታት ይበሃል ማይ ግን ዝበዝሕ ዲጋታት ተሰሪዑ ኢሉ ኣብዚ ሃገር ሕቶ ናይ ትቦታት ምስራሕ ጥራይ እምበር ዓበ ነገር ትገብሮ ነገር የብልካን ስለዚ ንትቦታት ምግባር ኣገዳስነት ክህልዎ ምስ ግዜ ክኸውን ዝኽእል እዩ ስለዚ ንሰምዖ ዘለና ንሪኦ ዘለና ናይ ብሓቂ ተስፋ ዝህብ እዩ ተስፋ ካብ ተስፋ ዓውዲ ተስፋ ከይወፃእና ከለና ኣብዚ እውን ራዩ ብዙሕ ተስፋ ዝህብ ኩነታት ስለ ዘለኒ ሎሚ ምሳይ ምፅናሕ ክፀንሑ ኣለኩም ሓንቲ ነርስ ናይ ኤርትራ ሰናይት ተኽላይ ዝተባሃለት ነርስን ከሚስትን ዝኾነት ኣብ ኤርትራ ኣብ ሚኒስትሪ ጥዕና ትሰርሕ ማለት እዩ ኣብ ሬድዮ ሬና ኣብ ዝገበረቶ ኢንተርቪው ሲ ናይ ካንሰር ናይ ሓደ ዓይነት ካንሰር መድሃኒት ከም ዝረኸት ወይ ግን ናይ ሓደ ካንሰር ሕማም ከተሕዊ ከም ዝኽኣለት እቲ ዝገበረቶ መድሃኒት ድማ ንሓሙሽተ ሕሙማት ናይ ካንሰር እንኳላይ ንዓኣ ነዲኣ ካብቲ ዝነበራ ሕማም ከተጥሕና ከም ዝኽኣለት ዓብ ጨብጨባ ማለት መድሃኒት መን እዩ ኢልኩም ኣብ ጀርመንን ኣብ ኣሜሪካን ኣብ ዓዲ እንግሊዝን ኣብ ስዊስን ጥራይ ዝፈሪ ኣብ ዝኾነ ቦታ ህዝብና እኮ ቀደም ቆፅልን ናይ ገለን ሂብኮ ክንደይ ሕማማት ዝፍውስ ዝነበረ እዩ ኣንበሲት በሉለይ ነዛ ሓፍትና ሰናይት ንዝበለፀ ሓበሬታ ድማ ፀኒሕና ክንሰምዕ ኢና ኣብ ጎኑ ካብ ኤርትራ ዝወፁ ዘሎ ስእሊ ድማ ከሪአኩም የረዩ እዚ እዚ ትሪእዎ ዘለኹም ድማ ኣብ ከተማ ዓሰብ ዝተገበረ ናይ ቢች ፉትቦል ዝበሃል ኣብ ሑፃ ናይ ገማግም ናይ ባሕሪ ኮይንካ ትገብሮ እዩ እዚ ባሕርኻ እዩ እታ መንእሰይ እዚ ይመስል ባሕርኻ ህዝቢ ዓሰብ ከምዚ ኢሉ ከፃወትን ክሕጎስን ብምርኣይና ድማ ኣመና ተሓጒሳ ኣነ ማለት እዩ ኮንግራጁሌሽንስ ህዝቢ ኤርትራ ውሑድ መከራን ከርተትን ኣይረኣኻን እዚ ነገር እዚ ክንርኢ ከለና ድማ ኩልና ብሓጎስ ከም ንሰራሰር ርግፀኛ እየ ኣብ ዓሰብ ዘሎ ፅቡቕ ነገር እናርኣና ከለና ሓደራኹም ኣብ ኤርትራ ዘለኹም ዝኾነ ይኹን ከምዚ ስእሊ ክትረኽቡ ከለኹም ቪድዮ ክትረኽቡ ከለኹም ኣውፅኡልና ንዕኡ ክርኢ ዝህንጠን ዝብህግን ህዝቢ ኣመና ብዙሕ ስለ ዘለና እሱ ጥራይ ግን ኣይኮነን ዘሎ ኣብዚ እውን ራይዎ ካልእ ቪድዮ ካብ ኤርትራ ወፂኡ ዘሎ እዚ እውን እዚ ከዓ ኣብ መሳዋ ኣብ ባፅዕ ዝግበር ዘሎ እዩ እዋይ ክፅብቕ ኣቱም እቶም ባፅዕ ትኸዱ ዘለኹም ከምዚ ዓይነት ቪድዮ ቴሌፎንኩም ቦታ መሓዝ ይስኢኑ ዝኩሉ ፈንቅል ዝነበረ ሰብ ስለዘይ ተመለሰ ድዩ ሓደራኹም ባፅዕ ትኸዱ ሰባት ሓደራኹም እየ ዝብለኩም ቪድዮ ናይ ግድን ብከምዚ ብሆሪዞንታል ዝተቐድሐ ቪድዮታት ነዛ ሶሻል ሚድያ ክትርብሽዋ ክትክእሉ ኣለኩም ሰብ የብላ እንተ ሃገር ጥርሓ እያ ዘላ ዝብል ኣብ ኢትዮጵያ እልፊ ወሃም ወዲ ወሃም ፕሮፓጋንዳ ገይሮም ናይ ሓንቲ ጎደና ምሸት ዝሰኣልዋ ቪድዮ ናይ ባፅዕ ገይሮም ሰብ የብሉ እንተ ሃገር እናበሉ ለይትን መዓልትን ፕሮፓጋንዳ ይገብሩ ኣለዉ ጌስወት ሰብን ሰባትን መሊእዎ ኣሎ እቲ ከተማ ፅባቐ ናቱ ረእይዎ ኣይ ኣም ሶ ሃፒ ነዚ ብምርኣየ ነዚ ቪድዮታት ዘምፃኹልና ድማ ካብ ልቢ እየ ዘመስግነኩም እምበኣር ናብታ ናይ መወዳእታ ትሕዝቶይ ቅድሚ ምስጋረይ ነዚያ ከስማዓኩም ነዚያ ስምዕዋ እስከ For Worky, I started as a student in construction division and my title is a harbor engineer. I lead and supervise a team of construction managers and student engineer. As a student, this is a great place to start. To sum it up, I find the Port of LA is a place to learn. From the moment you come here, the student is just a بعد حونا روبيل دمانة يرتراتيوم نيروم كما يزبل ناي
ኣብዚ በለፀ ቦታ ዝተምሃሩን ተመክሮ ዘለዎም እዮም ስለዚ ነቲ ናይ ኤርትራ ሓይሊ ባሕሪ ዝግበር ዘሎ ኣብቲ ፖርት ናይ ኤርትራ ናይ ባፅዕዲ ናይ ካልእ ዝግበር ዘሎ ክንምንታይ ኣበርክቶ ክገብሩ ከም ዝኽእሉ ስለዘይንገር እምበር ሓደ ካብቲ ኣብ ኤርትራ ክንሪኦ ንደሊ ምሁራት ኤርትራውያን ናብቲ ኮሌጃት ከይዶም ዝገብርዎ ዝኾነ ይኹን ዋላ ንእሽተይ ሰሚናር ናብ ሚድያ ክመፅእ እንተዝኽእል ካብ መጠን ንላዕሊ ፅልዋ መሃለዎ ምክንያቱ ሰባት ካልኦት ዝገበርዎ ሪኦም እዮም ተመክሮ ከካፍሉ ዝኽእሉ ስለዚ ዝኾነ ይኹን ኤርትራዊ ምሁር ኣብ ኤርትራ ዝኸደሉ ንዝኾነ ይኹን ክራኸብ ከሎ ትዕቢት ኣይኮነን ናብ ቪድዮ ከተምፅኡልና ንካልኦት ሰባት ሞቲቬት ክገብር ስለዝኽእል ናይ ሃርበር ወይ ከዓ ኣብ ደገ ባሕሪ ናይ ወደብ ክኢላ ስለዝኾነ ኣብ ብሉፃት ዩኒቨርሲታት ናይ ኣሜሪካ ዝተምሃረ ስለዝኾነ ባይ ዘ ወይ ዘይትፈልጥዎ ሓዉ ንፕሬዚደንት ሃገር ኤርትራ ፕሬዚደንት ኢሳያስ ኣፈወርቂ እዩ መፅሓፍ እውን ፅሒፉ ነይሩ ሓውና ሮቤል ማለት እዩ ስለዚ ንሱ ተመክሮ እናካፈለ ከሎ ኣብ ካልእ ጉዳይ ዝገበራ እታ ቪድዮ ግን ከምዚ ዓይነት ብቅዓት ንኤርትራ ኣብ ኤርትራ ዝኸደሉ ብርግፅ ምስቶም ዝግቦም ኣካላት ተራኺቡ ክኸውን ተስፋ ይገብር ስለዚ ኤርትራ ንኽትምዕብል ብዙሕ ፅቡቅ ነገር ከም ዘለዋን ብዙሕ ፖቴንሻል ናይ ዕብየትን ናይ ምዕባለን ከም ዘለና ኣይትረስዑ ብዙሓት ምሁራት ብዙሓት ሊቃውንቲ ኣብ ኩሉ ዓይነት ዓውዲ ኣብ ዝበለፀ ዩኒቨርሲታት ናይ ዓለም ዝተምሃሩ ስለ ዘለውና just a matter of time ናይ ኤርትራ ንላዕሊ ምኻድ መሰረት ናይቲ ሃገራውነት ሃገራዊ ሕብረት ሓድነት ስለዝሃነፀት ሃገር ትሕቲ ቅርፂ እቲ ቤዚክ ትሕቲ መሬት ዘሎ ፈንደስዮን ናይቲ ትሕቲ ቅርፂ ናይቲ ሃገር እውን ተሃኒፁ ስለ ዘሎ ንላዕሊ ገፅካ ኣብ ምኻድ ዝተርፈና just ኣብ ሓፂር ግዜ ክብፃሕ ዝኽእል ተበግሶታት እዩ ነዛ ቪድዮ ኣብ ገለ ሸር ገይሮማ ይርኢ ነይረሲ ናይ ብሓቂ ደስ ኢሉኒ ኣብዛ ፕሮጀክት እዚኣ ኣትይኹም ገዛ ዝገዛኹም እስኬ ኣብ ኮሜንት ጌርኩም ረብሹና በዝብፁና ቤላ ገይሩ ክስምዓና ነቶም ዘይገበርና ናብቲ ተበግሶ ኣቐዲምና ስጉምቲ ክንወስድ ዘይከኣልና በዝብፁና ኢኹም ኣብዚ ፕሮጀክታት እዚ ኢንቨስት ጌርኩም ገዛውትኹም ኣብ ቀረባ ግዜ ክትርከቡ ቀሪብኩም ዘለኹም መጀመርያ ገዛ ስለ ዝገዛኹም ዘይኮነሲ ንኤርትራ ኣብቲ ሕማቅ ግዜኣ ምስቲ መንግስቲ ደው ኢልኩም ዝገበርኩም ተበግሶ ክብሪ ይሃብኩም ክብል ይደሊ ምክንያቱ ንሃገር ገለ ሰብ ብጉልበቱ ገለ ብክእለቱ ገለ ብገንዘቡ ገለ ብዝተፈላለየ መንገዲ ኢኻ ንሃገር ክትጥውር ትኽእል ሓደ ዓይነት ሓገዝ ጥራይ ኣይኮነን ኩሉ ኤርትራዊ ኣብ ኤርትራ ኣብ ግንባር ጠጠው ስለ ዝበለ ንኤርትራ እሱ ጥራይ ኣይኮነን ዘድልያ ኣብ ደገ ኮይኑ ናይ ወፃኢ ሸርፊ ከምፃላ ዝኽእል ዝደገ ዘሎ ህዝቢ ወላ እውን ማዕረትን ኣብ ሃገር ዘሎ እንተደየበርከተ ብካልእ መልክዕ ግን ነቲ ሃገር ኣመና ኣገዳሲ ሪሶርስ ክባጅ ፀኒሑ እዩ ስለዚዞም ገዛውቲ ገዚኦም ዘለዉ ገዛ ስለ ዝገዙ ኢኮን ከም ክትሓምዮም ዘለካ ኤርትራ ተዓፅያ ዝኾነ ይኹን ናይ ወፃኢ ሸርፊ ኣብ ዘይትረኽበሉ ዝነበረት ገንዘቦም ኣብ ሃገር ኢንቨስት ክንገብር ኢና ኢሎም በቲ ዝኩሉ ዝነበረ ሕማቅ ሸርፊ ደገለ ሕማቅ ከይትሰምዖም ዝወሰድዎ ተበግሶ ኢና ንርኢ ዘለና ኣብ ዝመፅእ ዘሎ ተበግሶ ድማ ዝበዝሐ ኤርትራዊ ኣብ ደገ ዘሎ ብዘይገድስ ኣበይ ናይ ክፋል ናይቲ ሃገር ኣብ ከምዚ ፕሮጀክታት ኣትዩ ገንዘቡ ኣብ ኤርትራ ኢንቨስት ክገብር ስለዝኾነ እዚ ኣመና ኣገዳሲ ገይረ ዝርዮ ስለምንታይ ከም ዝብለኩም ገንዘብካ ገዛ ኣብ ስዊድን ኣብ ኖርዌይ ክትገዝእ ከለካ ንቁጠባ ናይ ስዊድን ኢኻ ትጥውር ዘለካ ንስኻ ምናልባት ነቲ ገዛ ሒዝካ ተሰኪምካ ክትከይድ ኣይኮንካን ንቁጠባ ናይ ስዊድን ንቁጠባ ናይ ጀርመን ንቁጠባ ናይ ኣሜሪካን ካናዳን ኢኻ ትጥውር ዘለካ ኣብ ኤርትራ ገዛ ክትሰርሕ ከለካ ግን ገንዘብካ ንቁጠባ ናይ ኤርትራ እዩ ዝሃንፅ ዘሎ ሪል ስቴት ድማ ኣገዳሲ ክፋል ናይ ቁጠባዊ ዕብየት ስለዝኾነ ነዚ ዝገበርኩም ቢግ ኮምፕሊመንት ናትኩም ኮሜንት ክርኢ ደስ ዝብለኒ ፀሓፉለይ ናይ ሎማ ርእሲ ኣብዚ ጉዳይ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ናትኩም ደገፍ ድማ ነዳዲ ነዚ ቻነል ናበልኩ ምዝያ ክገድፈኩም